ሰላም ጥዕና ሃበለይ ተመልከትና። ንሎሚ እውን ኣብ መደባትና ካብ ዝካተቱ ሓደ ጋሻና እዩ። ጋሻና ንሎሚ እውን ሓደ ንኡስ ሒዘልኩም ቀሪበ ኣለኹ። እዚ ንኡስ ኣብ ኪነ ጥበብ ስነ ጥበብ ዝነጥፍ እዩ። ንውሕ ዝበለ ንድሕሪት እውን ተመሊስና ብዙሓት እነዋግዖም ወግዕታት ክህልዉና እዮም፣ እንዝክሮም ተዘክሮታት እውን ክህልዉና እዮም። ምስ ዕቤት ትግርኛ ምስ ቋንቋና ኸ ኣበይ ኣለና፣ እንታይ ንገብር ኣለና ልብል እውን ምስቲ ጋሻይ ይህን ምሂን እናተባሃልና ፃንሒት ክንገብር ኢና። ምስ ጋሻና ፃንሒትኩም ፅቡቕ ከም ዝኾን ተስፋ ይገብር። ተመልከትና ምሳና ክትፀንሑ ብክብሪ እየ ዝእንግደኩም። ጋሻና እንኳዕ ብሰላም መጻኻ፣ እንኳዕ ብሰላም ተራኸብና። እንኳዕ ሰላም ጸናሕኩም። ጽቡቕ። መዋእል ታደሰ ይበሃል ተመልከትና። ኣቐዲመ ባዕለይ ስሙ ጸሪሐዮ፣ ምኽንያቱ ጸቢቕና እውን ስለ እንፋለጥ እዩ። መዋእል ታደሰ ኣብ ዝተፈላለዩ ስነ ጥበባት ኪነ ጥበባት እውን ትነጥፍ ስለ ዝነበርካ ንሎሚ ጋሻና ክትኮን ሓሪናካ ኣለና እሞ ሕና ደስ ኢልና ኣሎ። እንኳዕ ተጋነና። እስቲ ነዊሕ ክነውግዕ ኢና ይመስለኒ፣ ናብ 90ታት የቐረ ክንኸድ ኢና። መዋእል ታደሰ ኣብ ናይ ኪነ ጥበብ ብፍላይ ድማ ኣብ ናይ ትግርኛ ናይ ፊልምታት መብዛሕትኡ ሰብ ይፈልጠካ። ካብኡ ውፅእ ዝበሉ እውን ኣለዉ እዮም ትፍለጠሎም ኣርት፣ እሶም እውን ክንድህስሶም ኢና። ግን ናብኡ ቅድሚ ምእታይና መልዐሊኡ ንመዋእል እንታይ እዩ ነይሩ፣ ከመይ ኢሉ ኢና ኣብ ኪነት ኣትዩ ወይ ድማ ናብ ስነ ጥበብ ኣትዩ ዝብል ነገር እስቲ መልዐሊ ንግበሮ። እሺ፣ ያው ናብ ኪነ ጥበብ ሞያ ያው ብቆልዕነተይ ኣትየ። ካብ ብቆልዓ ጀሚረ ስነ ጽሑፍ ግጥምታት ይጽሕፍ ነይረ። ኣብ ኢለመንተሪ ተምሃሪ እናሃለኹ ጀሚሩ። ዕላላ ቤት ትምህርቲ እየ ዓብየ፣ ያው ስነ ጽሑፍ ይብል ነይረ። ወለደይ እውን ያው ናይ እቲ ትምህርቲ ቤት መምህራን እዮም ነይሮም፣ ናይ ሒሳብ መምህር። ብኸመይ ኣቲኻ ልብል ነገር ኩሉ ሻዕ እየ ግጥሚ ዝጽሕፍ ነይረ። እና ሓደ ግዜ ኣብ ትምህርቲ ቤት ግጥመይ ኣቕሪበሎም፣ መምህር ሃይለ ስላሴ ካሕሳይ ዝበሃሉ ነይሮም፣ ናይ ትግርኛ መምህር። ግጥሚ ጸሓፉ ኢሎምናስ ኣብ ክላስ እየ ኣቕሪበሎም። ኖ፣ እዚኣማ ኣብ ቅድሚ ህዝቢ ኣብ ሰልፊ ተምሃሮ ተቕርብ ኣለካ፣ እወ፣ ኣብ ሚድያ ተቕርብ ኣለካ ኢሎምኒ። ከመይ ገይረ እየ እሞ ተሻዒትኡ፣ ኣቦይ እነይ ናይቱ ቤት ትምህርቲ መምህራን እዮም። በተለይ ኣቦይ ማትስ ፍትት ኣቢሉ ብምርዳእይ ብምኹርኳም እዩ ዝፍለጥ ሓያል መምህር እዩ ነይሩ። ናብ ስነ ጽሑፍ ሞያ ፍጹም ክኣተ ይደሊ። ኣነ ከዓ ብህልኽ እየ ጀሚረዮ። እታ ናይ መጀመርያ ግጥሚ ኣብ ቅድሚ ተምሃሮ ከንብብ ግዜ ከመይ ኢለ እየ ተጨኒቐ። ናይ ኣቦይ ለሰን ፕላን ሓቢአሉ፣ እሱ እስካዕ ልእልሽ፣ ኣልሹ እስካዕ ልመጽእ ኣብ ህዝቢ ኣንቢበ ክውድእ ኢለ ለሰን ፕላኑ ሓቢአሉ ቶሎ ይኣቱ እውን ይብለኒ። ድሕሪ ህዝባዊ መዝሙር እቲ ግጥሚ እናንበብክዎ ኣቦይ ከይመጽእ ብጣዕሚ እናፈራሕኩ እናተንቀጥቀጥኩ እየ ነይረ። ፍርቁ እናዘለልኩ፣ ፍርቁ እናሓለፍኩ ኣንቢበዮ። በቃ ፍሉይ እቶም ተምሃሮ ፍሉይ ብንእሽተን እየ ካባይ ለይጽበ ዓይነት ግጥሚ ግዲ ነይሩ። ዓብዪ ጨብጨብታ፣ ዓብዪ ሞራል ነይሩ። ደስ ኢልካ። እወ፣ ልክዕ ካብታ መድረኽ ክወርድ ናብ ኣቦይ ኩርኩም እዩ ሓሊፍኒ። በቃ ሽዓ ዝበለ ለሰን ፕላን ኣልሹስ ሒዝዎ ከም ዝመጸ ኣብቱ ናይ ተምሃሮ ሰልፊ ማእኸል መምህር ታደሰ ኣቦ እዩ ምስ መምህር ሃይለ ስላሴ ኣብኡ ባእሲ ይፈጥሩ። ንመጀመርያ እቱ ሰልፊ እውን ግርግር ይለዓል። ካብዛ ኤሌመንታሪ ሓሊፈ እያ ስቕ ኢለ ማለት ስነ ጽሑፍ ክኣቱ ኣይከኣልኩይ። ናብ ሃይ ስኩል ዝኣተወሉ ግዜ እየ ዝናፍቕ ነይረ። ለካ ሃይ ስኩል ኣፄ ታሽዓይ ዮሃንስ። ክፍሊ ኣፄ ዮሃንስ ሃይ ስኩል ምስ ኣተኹ ናይ ድራማ ክለብ ነይሩ። ንሳራ ፍሳያ 12 ክፍሊ ነይረን። ተመስገን የሱፍ የምህረና ነይሩ። ኣርት ስኩል ዝተምሃሮ ትምህርትስ እናመፀ ሃይ ስኩል የምህረና ነይሩ። ናይ ሃይ ስኩል፣ ናይ ኣርት ስኩል ትምህርቲ ሻዒቱ ፈሊጥናዮ ማለት እዩ። በደንብ ፍትት ኣቢሉ እዩ። ከመይ ጡዘት ይዓቢ፣ ከመይ ልቢ ክንጥልጠል ይኽእል ናይ ስነ ጽሑፍ ገና ብንእሽተና ሳልኡ ፈሊጠዮ ከመስግኖ እውን ይደሊ። ዓብዪ ቤት ዘትሕዘኒ እዩ። ካብኡ ገና ታሽዓይ ዓሽራይ ክፍሊ እናሃለኹ ኣብ መናፈሻ ከይደስ ድራማ ይጽሕፍ ነይረ። እንታይ ኢኻ ትጽሕፍ ኣለኻ ይብሉኒ። ናይ ቴሌቪዥን ተኸታታሊ ድራማ ይብሎም። ይስሕቑኒ። ማለት ኣብ መቐለ ቴሌቪዥን ጣብያ እውን የለይ። ኣዲስ ኣበባ መጺኻ እዩ ዝስራሕ፣ ክንደይ መሰናኸሊ እኒኦ። ኣነ ግን ብንእሽተነይ ሃመይ እያ ጸሓፋ ዋላ ከይፈለጥኩ ይጽሕፎ ነይረ። ካብኡ ክረምቲ ኣዲስ ኣበባ በጺሐ ክመጽእ ንቤተሰብ የናግሮም፣ ኖ ኣይትኸዲ፣ ክርክር ይፍጠር። ሓፍትነይ ነይራ ኣብ ኣዲስ ኣበባ። በቃ ንኣኣ ይለኣኸላ ተባሂሉ ተላኢኹላ እቲ ድርሰት። ኣጋጣሚ ንሓፍትነይ ሰብኣያ እውን ናይ ኢትዮጵያ ሬድዮ ስራ ኣስኪያጅ ነይሩ፣ ፍቓደ ይበሃል በቲ ሽዑ ግዜ፣ ኣነ ይፈልጦይ። ለካ እሱ ሒዝዎ እቲ ድርሰት። እና ምስቱ ፊዚካሊ፣ ምስቱ ንእሽተይ ምዃነ ኣይምጥን ኢሉ ኾኑ ኣይልዎ፣ ለካ ኣቕሚጥዎ እዩ፣ ሓዲግዎ። ዓመት ተጸብየ፣ ክረምቲ በጺሑ። ኣበይ ኣይግምገም እዩ ድማ ድርሰት ኢለ፣ ያው ትምህርቲ ኣቋሪጸ እየ ናብ ኣዲስ ኣበባ ክመጽእ፣ ኣብ ኮምበልቻ፣ ኮምበልቻ ኣቦሓጎይ ኣሎ፣ ኣብኡ ነይራ እሳ እውን። ኣብኡ የግንዮም። ጽናሕስ ተምንታይ ከም ዘሎ፣ ለቕመጡ ቦታ ጠፊእዎ። ኣብኡ ኣልሽ ኣልሹ ይረኽቦ ይመስለኒ። ካብኡ ንቴሌቪዥን ከየቕርቦ፣ ያው ቆልዓ እየ፣ ቴሌቪዥን ንምጥን ስራሕስ ከቕርብ እዩ ኢሉ ብዘይምእማን፣ ነቶም ናይ ሬድዮ ገምገምቲ ይመስለኒ፣ እዚማ ይምጥን እዩ፣ ያው ካብቶም ጽቡቕ ስራሕቲ ሓደ ክኾን እዩ መሰለት እዩ። ብድሕሪ ድሕሪ ዓመት ናብ ቴሌቪዥን ኣእትይዎ። ናብቶም በዓል ሞያታት ተመሪሑን፣ ፀሃየ ኣባይ ነይሮም፣ እቲ ድርሰት ወዲያው ገምጊሞሞ፣ ካብቶ ኣለዉ ዝተባህሉ ድራማታት ክኾኑ እዩ ተባሂሉ። እቲ ቀደም ዝስራሕ ነበረ ኣዲስ ኣበባ እዩ ዝስራሕ ነይሩ። እና ኣነ ከዓ ናይ ትግርኛ ድራማታት ሲ መበቆሎም ሴቲንጎም ኣብ መቐለ ክኾን ስለ ዘሎ ኣብ መቐለ እዩ ክስራሕ ዘለዎ ልብል ክርክር ይብል ነይረ። እና እቲ ሽዑ ግዜ ያው ፊዚካሊ እውን ብጣዕሚ ደቂቕ እየ፣ ዕድመ እውን ንእሽተን እዩ። ኢትዮጵያ ቴሌቪዥን ባዕሉ ክትኣቱ መታወቂያ ትሕተት ኢኻ፣ 18 ዓመት ትመልእ ኣለካ። ኣነ ገና 18 ዓመት የመልኣኹ እንታይ ይገብር? ብስልኪ እየ ዝድውል። ኣብዛ ፊት ለፊት ናይ ቴሌቪዥን ኮይና ኣምባሳደር ድምፂ ኣጓዓርር ኣቢለ ሄሎ ምባል ኣይፈልጡን እዩ፣ ብሰብ እዩ ኣትዩ። ላፍታ ትምራሕ እያ ተመሪሓ። በፂሑ ዶ መኣዚ ክበል እናበልኩ ብስልኪ ክስታይ ይብል ነይረ። እቲ ሽዑ ግዜ እና መጀመርያ ድራማይ ያው ኣብ መቐለ ክስራሕ እነ ፀሃየ ኣባይ በዓል ሞያታት እነ ነጋሲ ኣምባዬ ካሜራማናት ተመዲቦም ኣብ መቐለ ካስት ተገይሩ። ኣብቲ ካስት እውን ያው ለድንቖም ሰባት እየ ለሳትፍ ነይረ። ብቲ ሽዑ ግዜ ንስኺ እውን ነይርኺ፣ ተመስገን ዩሱፍ፣ ሓበላ ዓይኒ ዝብልና መጀመርያ ድራማይ፣ ሳራ ፍስሃየ፣ እኒ ይርጋ ማለት ጽቡቕ ዝተሰርሐ ስራሕ እዩ ነይሩ። ናብ መጀመርያ ስራሐይ ኣብ መቐለ ክሰርሕ ገይረ። ብህዝቢ በኩል እውን ተፈታዊ ነይሩ። መብዛሕትኡ ኣብ ፖለቲካ ለድሀበ ወይ ኣብ እንትን እዩ። ናይ ፍቕሪ ልቢ መንጠልጠሊ ድራማስ ክስራሕ ኣለዎ ልብል ክስታይ ነይሩ። ንብድሕሪኡ እውን ብዙሓት ዝተሰርሑ ድራማታት ነይሮም። ንፀሃየ ኣባይ፣ እነ ተኸልቲ ነጋ ዝሰርሕዎም፣ ደስ ልብል በቃ፣ በቲ ሽዑ ግዜ፣ ብድሕሪኡ እውን ነዋሕቲ፣ ሓፀርቲ ዝተፈላለዩ ድራማታት ንሰርሕ ነይርና፣ ቲም ነይርና። ብጣዕሚ ብዙሓት በዓል ሞያታት ካብ ዝተፈላለየ ቦታ ዝተወፃፃእና ነይርና። እና ሰንበት ምሳና፣ ቀዳም ምሳና ናይ ቀደም፣ በቃ እቲ ኦዲየንስ ናብ ደገ ለይወፀሉ፣ ብታ ናይ ሰንበት ምሳና ሰዓት ሲ ኣብ ደገ ብዙሕ ሰብ ለይትርእየሉ፣ ኩሉ ተመሲጡ፣ ዋላ ኦሮሞ፣ ዋላ ኣምሓራይ፣ ዋላ ካሊእ ትግርኛ ቋንቋ ለይክእልስ ዝከታተለሉ ግዜ ነይሩ። ዕቤት ቋንቋ ትግርኛ ንቕድሚት ዝሰጎመ ግዜ ነይሩ። ያው ኣጀማምራይ ብኸምዚ እዩ ዝመስል። 90ታት። እወ፣ ደሓር ኣብ መቐለ ከም ትለልካዮ ብሓደ እውን ዝሰራሕናዮ ኩነታት እውን ስለሎ፣ ሓበላ ዓይኒ እውን መመሰስታ ስራሕትና እያ ነይራ ናይ ኩላትና። ብድሕሪኡ ግን ናብ ኣዲስ ኣበባ ዝመጻኻሉ ኩነታት እዩ ነይሩ። ኣብ ኣዲስ ኣበባ ምስ መጻኻ ድማ ዝተፈላለዩ ኣብ ፊልምታት ንጥፈታትካ እውን ቀጺልካዮ ነይርካ ኢኻ። ብወገን ኪነ ጥበብ ነንሓበላ ዓይኒ ኣልዒልና ኣለና፣ ንመስዋእቲ ካልኦት እውን ኣለዉ፣ ህያብ፣ መዘዝ ዓይኒ ዝብሉ ካልኦት እውን ኣለዉ እሞ፣ ብድሕሪኡ ናብ ኣዲስ ኣበባ ምስ መጻኻ ኸ ስራሕትኻ እንታይ እዮም ዝመስሉ ነይሮም? ምንቅስቓስካ እንታይ ይመስል ነይሩ? እወ። ምስ ኣብ ቀረባ እውን ምስ ምዃንካ ምስ ናይ ትግርኛ ቴሌቪዥን ኣብ ኣዲስ ኣበባ ስለ ዝነበረ፣ ቅርበትካ እውን ተጠቒምካ ከመይ ኢኻ ትንቀሳቐስ ነይርካ? ያው ላብዚ ክመጽእ ተለኹ ያው ናይቱ ኪነ ጥበብ ሞያ ፍቕሪ እዩ። ናይ ገንዘብ ድሌት ኣይነበረይ። ያው ቤተሰበይ ክበልዕ ክሰቲ ከም ልበይ ክነብር ይኽእል። ኣብዚ ክመጽእ ተለኹ ግን ነቲ ዓላማ እዩ እና ክስታይ። ዝገርመኪ፣ በቃ ጠቕሊለ ነቲ ኣርት ንምዕባይ ኣብዚ ክሰርሕ ኣለኒ ኢለ ኣብ ዝሓሰብክዎ እዋን፣ ናይ 70 ቅርሺ ገዛ ንሰለስተ ተኻሪና ኢና ንነብር ነይርና። ሰለሙን ገብረህይወት ዝበሃል ነይሩ፣ ወይኒ ትበሃል ነይራ። ንሰለስተስ ከም ኣሕዋት ኮይንና ብሓደ ንሓድር፣ ብሓደ ንውዕል። መዓልቲ መዓልቲ ኢና ኩሉ ሻዕ ኢና ኣብ ኣርት ንነጥፍ። ድርሰት ጸሓፉ ንበሃል፣ ወክ እናገበርኩ እየ ዝጽሕፍ ነይረ። ናይ በዓል ድራማታት፣ ሓጸርቲ ድራማታት ኩሉ ሻዕ ኢና ንሰርሕ። ምኽንያቱም ሻዒቱ ዝኽፈለካ ክፍሊት ለንእሽተን እዩ። ንድርሰት 15 ቅርሺ ብደቂቓ፣ ንተዋስኦ 10 ቅርሺ ብደቂቓ እዩ ዝስራሕ ነይሩ። ኢትዮጵያ ሬድዮ፣ ዝገርመኪ፣ ኢትዮጵያ ሬድዮ ኣየር ጤና ድረስ ከይድናስ 2 ቅርሺ ብደቂቓ ኢና ነግኒ። እዚ መንገዱ፣ እዚ ርሕቀቱ፣ እዚ ድኻሙ እኒኦ። ሕዚ ኩሉ ሻዕ ኢና በቃ ንሰርሕ፣ ሓደ ሻዕ ኣነ ይሰርሕ፣ ሓደ ሻዕ ሰለሙን ይጽሕፍ፣ በቃ ንነጥፍ ነርና። ሓደሽቲ ናብ ኢትዮጵያ ቴሌቪዥን ዝመጹ ናይ ትግርኛ ቋንቋ ድሌት ዘለዎም ነሳትፍ ነርና። እና ቲም ተቋቒሙ ደስ ልብል፣ ብቲ ሽዑ ግዜ ደስ ልብል ቲም። ቲም ነይሩ፣ ናይ ኦሮምኛ ድራማ ሰራሕቲ፣ ናይ ትግርኛ ድራማ ሰራሕቲ ብሓደ ኢና ኣብ ኢትዮጵያ ቴሌቪዥን ኣብ ዝርከብ ንጋነ እና ህይወትናስ መስዋእቲ ኢና ጌርናሉ። ተረዲክን፣ ዕቤት ቋንቋ ትግርኛስ ካብ ልብኻ ትጽዕሮ ነገር እና ብዙሕ ቻለንጅ፣ ብዙሕ ዕንቅፋታት ይገጥመካ። ፍታ 70 ቅርሺ ንኸፍለላ ግዜ ንገዛ ክራይ፣ ያው ተጻሪፍና ንሰርሖ ብዙሕ ስራሕቲ ነይሩ። እወ። ይገርመኪ፣ ምን ልብለኒ፣ ያው ተኸታታሊ ኩሉ ሻዕ ኢና ንሰርሕ ነርና ድራማታት፣ ብኡ ኢና ንመሓደር። ዝኾነ ግዜ 24 ክፋል ከውሊ ዝብል ድራማ ጀሚሩ። እዚ በቲ ሽዑ ግዜ ገዛ ክራይ መኽፈሊ ኣብዩና፣ ምኽንያቱም ብኣ ኢና ንመሓደር፣ ብኣ ኢና ንሰርሕ። ናብ ካሊእ ሞያ እስካዕ ምእታው ኣቢልና ነርና። እቲ ሻዒቱ ነበረ ቲም ኩሉ በቃ ኢንተረስት እዩ ነይርዎ። እወ። ንገንዘብ ኣይኮነ ይሰርሕ፣ ነቲ ሞያ እዩ ዝሰርሕ። ንብርሃነ ሃይለ፣ ንሃይሉ ታደሰ፣ ንኤደን፣ ንራሄል። ንኤደን፣ ንራሄል ብዙሓት እዮም ነይሮም። ሉችያ። እወ፣ እጅጋየሁ ነይራ፣ መኣዛ ታከለ፣ እወ። ስኺ፣ ኣበበች ካሕሳይ፣ እነ ተኽልቲ ነጋ፣ ብዙሕ ቲም ነይሩ እና ጽቡቕ ምንቅስቓስ ነይሩ። ጽቡቕ ንዕቤት ዝኾነ ዝሰጎመሉ እዋን ነይሩ። እና ያው ካብ ልቢ ዝፈልፈለ ፍቕሪ እዩ ናብቲ ሞያ ክንኣቱ ጌርና። እቲ ሽዑ ግዜ ያው ብዙሕ ድራማታት ኢና ንጽሕፍ ነርና፣ ብዙሕ ድራማታት ኢና ንሰርሕ ነርና። ደስ ዝብል ግዜ ነይሩ። ጽቡቕ ግዜ ሓሊፉ። ቆጽሊ ሸብቲ፣ ኣይ ሎሚና፣ ኣብ ኮኸ ተቐመጢ፣ ኣይ ሎሚና፣ ኣብ ሓደ ካሉ ተቐሚጠ፣ ኣይ ሎሚና፣ ቆጽሊ ደክበኒ። ኣይ ሰይጣን! ሓንታ ልበይ ምሽት ዘበልካዮ ልብኻ ምሽት። ኣይለትሽ ስለልፈትው እኮ እዩ። ያሬድ፣ ኣይትደለኒ። ገረድ ምዃነይ ትንዕቐኒ ኢኻ። ፍጹም፣ ፈጺመ ኣይንዕቐኪ። ሕሻን ስራሕ ስለ ትፈትዊ ናይ ስራሕ ሰብ ብምዃንኪ እየ ለኽብረኪ። ክንደየናይ ከም ዘፍቅረኪ ክገልጸልኺ ይኽእል እዩ። ቃላት ኣብ ልዕሊ ቃላት ተደራረቡ፣ ተደራረቡ፣ ተደራረቡ ናይ ልበይ ስምዒት ክገልጸሉ ይኽእል እዩ። ኣብዚ ዓለም እዚኣ ከማኺ ለለት ቆንጆ ተፈጠረት በቃ፣ በቃ። ዋላ ዓይነይ እንተትርእየኪ ብጣዕሚ እየ ዝጽየፈ ክትበልካ ኣለኩ። ሓደ ግዜ ልበይ ኣትየካ እየ። ኣብ ልበይ ውሽጢ ነጊስካ ኢኻ። ግን ሰብ ሎሚ እየመን። ላየ ብሌን ንስኻ ካልእ የብለይ ኢልካ። ኣብ ደገ ትገብሮ ነገር እንታይ ይፈልጥ? እመኒ ለትሽ፣ ናይ መጀመርታይ ናይ መጨረሽታይ ንስኺ ኢኺ። ድንግልና ኢለ ባዕልኺ ይኮስድክዮ። ናማነ ካብ ደጊም ለኻሊእ የምኒ። ለኣኸ ኣሚነ ናይ በይነ ኮይነ ነበር። እስኪ ካባኺ ነጽለኒ። ማለት ዕድለኛ እየ። ብጣዕሚ ያውም፣ ኣታይ። ኣብቲ ኦዲየንስ ኸ ከመይ ነይሩ ጠመትኡ? ብፍላይ ድማ ኣብ ኣዲስ ኣበባ ኮንካ ትግርኛ ሰሪሕካ፣ ከምቲ ዓንተሎልናዮ ብኢትዮጵያ ሬድዮ ትግርኛ ፕሮግራም ወይ ድማ ኣብ ናይ ቴሌቪዥን ትግርኛ እውን ዝመሓላለፉ ቲያትራት ሓፀርቲ ይኹን ናይ በዓላት እሞ ነይሮም እዮም። ካብኦም እውን ብድርሰት እውን ባዕልኻ እውን ትሳተፍ ነርካ፣ ብተዋስኦ እውን ትሳተፍ ነርካ። ተቐባልነት ናይቲ ማሕበረሰብ ኣብ ዓዲ ኮይኑ ክርኢ ተሎ፣ ኣብዚ ኮይኑ ዘሎ ትግራዋይ ክርኢ ተሎ ተቐባልነቱ እንታይ ይመስል ነይሩ? እወ፣ ብጣዕሚ፣ ብጣዕሚ ማለት፣ ብቲ ሽዑ ግዜ፣ ይነግረኪ፣ ዝንቀሳቐስ ሰብ እውን ትስእን ነርካ። ኣብቲ ሰንበት ምሳና ዝመሓላለፈሉ ግዜስ ኣብ መንገዲ ኩላ ዝንቀሳቐስ ሰብ ትስእን ነርካ። ኩሉ ኣብ ቴሌቪዥን ተተኺሉ እዩ ዝውዕል ነይሩ እና ዋላ እቲ ኣምሓራይ ዋላ እቲ ኦሮሞስ ይነግረካ፣ በቃ ዝሰራሕኩምዎ ድራማ ዋላ ብኣክሽን ይርድኦ እዩ። እና ህዝቢ ኢትዮጵያ ኣይኮነይ ተጋሩ ናይቶም ካልኦት ትኹረት ዝሰሓበ ነይሩ። ናይ ቀደም ሰንበት ምሳና ዋላ ካብቶም መላለይቲ፣ ካብቶም ፕሮግራም መቕረብቲ፣ በተለይ ተዋስኦታት፣ ዝተፈላለዩ ተዋስኦታት ይቐርበሉ ነበረ መደብ ስለ ዝነበረ ብህዝቢ ዘንድ ብጣዕሚ ተቐባልነት እዩ ነይርዎ። ካብ ውጭ እውን ካብ ትግራይ ኩሉ ይከታተሎ ነይሩ። ብዙሕ ተመልካቲ ነይርዎ። ያው ጽቡቕ ግዜ ነይሩ። እቲ ኣርት እውን ብጣዕሚ ዝዓበየሉ ዝተወዓውዐሉ ግዜ ነይሩ። ሕዚ መዋእል ብድርሰት እውን ንፈልጠካ ኢና። ከምቲ ዓንተሎናዮ ኣብ ሬድዮ እውን ኣብ ቴሌቪዥን እውን ምናልባሽ ብግጥሚ እውን ጀሚርካ ነርካ። ኣነ ሕዚ ንመዋእል ዝፈልጦ ብድርሰታት እዩ እምበር እቲ መበገሲኻ ወይ ድማ መልዐሊኻ መንጠሪኻ እንብሎ ግጥምታት ግን፣ ያው ባዕልካ ብቁልዕነትካ ዝሓዝካዮ ኢኻ። ካብኡ ናብ ሙሉእ ስራሕቲ ናይ ድርሰት ኢኻ ኣቲኻ። ኣፈላላዩ እንታይ እዩ? እንታይ ይመስል ነይሩ? ማለት ግጥሚ ምጅማርካ ጠቒሙኒ ነዊሕ ንኽጽሕፍ፣ ነዊሕ ልበወለዳት ኣግፊሐ ክሰርሕ ሓጊዙኒ ዶ ትብል? እወ፣ እቲ መሰረት መበቆሉ እሱ እንድዩ። ግጥሚ ያው ብጣዕሚ ደቂቕ እናሃለኹ ብሰገነ እየ ጀሚረ። እወ። ብመቐለ ደረጃ ንዞባ ወኪለ ብክልል ደረጃ ይሳተፍ ነይረ። ካብ ዝተፈላለዩ ክልላት ዝመፁ ነሻዒቱ ፌስቲቫል ነይሩ። ሓደሽቲ ሰባት ዝወፅሉ መንገዲ ነይሩ። ድሙቕ ፌስቲቫላት ነይሩ። ናብ ድራማ ዝኣተኹሉ ዝገርመኪ ናይ መድረኽ ድራማ እዩ። እዚ ሓበላ ዓይኒ ቅድሚ ምስራሐይ ናይ መድረኽ ድራማ እዩ ነይሩ። ዮሃንስ እናሃለና ናይ መድረኽ ድራማ ውድድር ነይሩ ኣብ ማዘጋጃ ቤት። እና እዚ ናይ መድረኽ ድራማ ኣቕሪበስ ሳልሳይ ወፅየ። ብኣ እያ እታ ናብ ቴሌቪዥን ልዕለትኒ። ሳልሳይ ወፅየ። ግን በቃ ብህዝቢ ኣብቱ መድረኽ ኣብቱ ኣዳራሽ ዝነበረ ሰብ እዚ ናትና ድራማ እዩ ብጣዕሚ ደጊፎ ነይሩ። ሳልሳይ ወፅየ። ያውም ናብ ቴሌቪዥን ክገብሮ እየ ኢለ እቲ ናይ መድረኽ ድራማ ናብ ቴሌቪዥን ቀይረዮ። ብጣዕሚ ልበ መንጠልጠሊ ብህዝቢ ተፈታዊ ኮይኑ። እቶም በዓል ሞያታት ባዕሉ ንፀሃየ ኣባይ ብጣዕሚ ዝፈተይዎ ድራማ እዩ ነይሩ። እሱ እዩ ዳይሬክተር ነይሩ፣ ነጋሲ ኣምባየ እውን ነይሩ። ብዙሓት በዓል ሞያ ዝተሳተፍሉ ክስታይ ኮይኑ። ያው ካብ ብቆልዕነትካ ህልኽ፣ በቃ ናይ ፍቕሪ፣ ናይ ኪነ ጥበብ ፍቕሪ ተሃልዩካ ብዙሕ ፀገማት ትሓልፍ፣ ትጋፈጥ። ያው ዓላማ እንድዩ ንኹሉ ነገር ክስታይ ልብል እና መሰረቱ እውን ካብኡ እዩ። ካብቲ ናይ መድረኽ ድራማ ጀሚሩ ናብ ቴሌቪዥን እውን ንምንታይ ናይ ብዙሕ ግዜ ብቲ ሽዑ ግዜ ናይ ኣምሓርኛ ድራማታት እዩ ሰብ ዝርኢ ነይሩ። ትግርኛ ቋንቋ ኸ ንምንታይ ዘይዓቢ፣ ንምንታይ ዘይንቃለስ ዝብል ብቓልሲ ዝተጀመረ ክስታይ እዩ። ኣብዚ መፅእ እውን ዝኹሉ መስዋእቲ ማለት ምችው ናብራ፣ ምችው ህይወት ክነብር እናኸኣልኩ ሰብ ናብ ንግዲ ኣትዩ ክሓልፈሉ ይኽእል፣ ክልወጥ ይኽእል፣ ብቐሊሉ ክብል ይኽእል። ኣርት ኣዋፃኢ ይኾነ፣ ግን ቋንቋና እዩ እንታይ ንግበር፣ ንቋንቋና ክንቃለስ ኣለና ማለት ኩሉ ኣብ ኣርት ስኩል ብዙሓት ናይ ኪነ ጥበብ ፍቕሪ ዘለዎም ሰባት ኣለዉ። መንገዲ እዮም ስኢኖም። ሕዚ መንገዲ ምኽፋት እዩ። ንኣየ ፀገም ኮይኑ ዝነበረ እውን ካልኦት ፀገም ንከይኮኖም መንገዲ ምምችቻው ነይሩ። ቲም ፈጢርና ንንቀሳቐስ ነይርና። ብጣዕሚ ብዙሓት ሰብ ሞያ ኪነ ጥበብ ትግርኛ በቲ ሽዑ ግዜ ዝፈረዩሉ ግዜ፣ ዝረኣየሉ ግዜ ነይሩ። እና መሰረቱ እውን ካብኡ እዩ፣ ካብ ግጥሚ፣ ካብ ስእሊ። ዝገርመኪ ቀደም ስእሊ ይስእል እና ብክልል ደረጃ የሸንፍ እና ሓደ ግዜ ካልኣይ ወፅየ። ካብኡ ዝተሸለምኩሉ ብስእሊ ዝተሸለምክዎ ክስታይ ና ሬድዮ። ሕዚ ምስ ስእሊ ምስ ሬድዮ እንታይ ኣጋንይዎ? ማለት ስእሊ ክትስእል ተለኻ ብዙሕ ቀለማት፣ ያው ኣንደኛ ሳልሳይ ዝወፁ ብቀለም ብብሩሽ ገይሮም እዮም ስኢሎም። ኣነ ኣብስትራክት እየ ስኢለ። እሱ እውን ክንደይ ትጭነቕ ኢኻ፣ ክንደይ ትብል ኢኻ፣ ክንደይ ቀለም፣ ክንደይ ጀዲድ ተውፅኦ ነገር እኒኦ። እና ተመጣጣኒ ይኾነ እንቱ ኪነ ጥበብ ክስታይ ልብሎ። ሌላ ሓንቲ ቁፅሪ ንላ ነቢያት። ክዳነይ ቀይረ ክኸይድ እንታይ ደኣ ክገብር? ዕድለኛ ኢኻ። ከመይ ኢኹም? ደሓን ዶ? ንነብር። ከመይ ማለት? ዚው ምንባር ተተባሂሉ ንነብር። ከመይ ማለት? ኣብቲ ምዕባይ ዝበልካዮ እቲ ሓደ ኣነ ተጸጊመ ዝሓለፍክዎ እቲ ሓደ ክጸጊሙ ክሓልፍ የብሉ ብልብል ህልክ እውን ነይሩኒ ምስ በልካ፣ ምስ ኣርት ኮሌጅ እውን ኣተሓሒዝካዮ ኢኻ እሞ ምስቶም ቅድሚኦም ነበሩ ከም እኒ ኣባይ ጸሃየ ዝኣመሰሉ ድሓር ተማሂሮም እውን ከምህሩኹም ዝሞከሩ ከም እኒ ተመስገን ለልዓልካዮም፣ ተመስገን ዩሱፍ። እስቲ እቲ ናይ ኣርት ኮሌጅ ግዜ፣ ካብኡ ወፂኦም፣ ካብኡ ዝወፁ ሰባት ምሳኻ ለለ ይሰርሑ ነይሮም እዮም እሞ፣ ናያቶም ዓቕሚ እንታይ ይመስል ነይሩ? ብፍላይ ድማ ኣብቲ ናይ ትግራይና ከባቢ፣ ኣብቲ ቋንቋና ከባቢ ናይ ምስራሕ ዕድሎም ሰሪሖም እውን ካልኦት ሰባት ንኸሰርሑ፣ ንኽለዓዓሉ፣ ብኣውርኡ እውን ንክጓሃሃር፣ ኣርት ኣብ ትግራይስ ክጓሃሃር ኣይ ምግባር ዕድሎም እንታይ ይመስል ነይሩ? ኣርት ኮሌጅ ምኽፋቱ እንታይ ጥቕሚ ነይርዎ ኢልካ ትሓስብ ሽዑ? እወ፣ ከመይ ይረኣይ ነይሩ? እወ፣ ኮሌጅ ኪነ ጥበባት ብዙሓት በዓል ሞያታት ዘፍረየ እዩ። ማለት ኣበል ተኸፊልዎም፣ ሙሉእ ግዜኦም ላብኡ ገይሮም ልምሃሩ ብዙሓት ሰባት እኒኦ፣ ብዙሓት ሰባት ይምረቑ። ካብኡ ግን ናይ ስራሕ ዕድል የለይ፣ ልሰርሕሉ መንገዲ የለይ። እንታይ ድዩ ክንደይ ጽዒሮም ብድሕሪኡ ንወለዶም መሕፈሪ፣ በቃ ስራሕ ስኢንካስ ከርተት ማለት ኣርት ስኩል ሞያ ሒዝኻ ኣሎ ብዙሓት ዋላ ካብ ቀደም ጀሚሩ ከይኮነስ ዋላ ሕዚ እውን ቀረባ ግዜ ልምረቑ ብዙሓት ኣብ ኣርት ስኩል ልምረቑ ሰባት እኒኦ። ግን ልሰርሕሉ ዕድል ኣይተመቻቸወ። ማለት ኣመሪካ ኮፍ፣ ኣመሪካ ኮፍ እንታይ ትርጉም ኣሎ? ምክንያቱ ክሰርሕ ኣሎ፣ ህይወቱ ክልውጥ ኣሎ፣ ከመሓድር ኣሎ፣ ተዓላምኡ እስከሳኽዕ ዝኽእለሉ መንገድታት ክመቻቸ ኣሎ። ዕፁው እዩ። ኣብ ትግራይ ብጣዕሚ እዩ ኣፀጋሚ። ብጣዕሚ ንኪነ ጥበብ ልወሃቦ ትኹረት ዋላ ኣቀባብላ ሃምዙ ንባዕልኻ ትከራተትለኻ እዩ ልመስሎም። እና ኣቀባብላ የለይ። እና መብዛሕትኦም ኣብ ኮሌጅ ኪነ ጥበባት ዝተመረቑ ሰባት ስራሕ ስኢኖም፣ ገዛ ክራይ መኽፈሊ ስኢኖም፣ ዝበልዕዎ ስኢኖም ኣብ ሽግር ዘለዉ ብዙሓት ኣለዉ። ኣብቲ ምምራቕ ጥራይ ከይኮነስ ኣብቲ ስራሕ ዕድል ምፍጣር እውን መንግስቲ ትኹረት ክገብረሉ ይግባእ ኢለ ይሓስብ። ትኹረት ኣይግበር እዩ። ድሕሪ ምምራቖም እንታይ ይገብሩ ኣለዉ? እንታይ ይሰርሑ ኣለዉ? መንገዲ ተመቻችዩሎም ዶ? እንታይ ኣሎ? ማለት ሚድያታት፣ ክልተ ሚድያታት እኒአው። እቲ ኣርት ዓበየ እዩ። ዝተወሰነ ግዜ ጉሂሩ ነይሩ። ኣብቲ ዓንቶ ለልዕናይቶም፣ ብፍላይ እቶም ናይ መጀመርያ ዙር ተመረቕቲ ዝነበሩ፣ ምስኦም ተሓዊስካ እውን ናይ ምስራሕ ዕድል እውን ስለ ዝነበረካ፣ ኩለና እውን ንሳተፍ ስለ ዝነበርና፣ ኣብቲ ናይ መጀመርያ ግዜ ጽቡቕ ከይዱ ነይሩ ወይ ምስለኒ። ጽቡቕ ምንቅስቓስ ነይሩ። እወ፣ ብድሕሪኡ ላዝሓለ ንመጽእ ብድሕሪኡ ኩነታት እናተዳኸመ። እንታይ ጠመተ ለይሁ? ማለት ትግራይና ምስ ኪነት ክነተሓዞ ተለናስ እንዳም ካብቶም ንፉዓት ትበሃል ክልል ኢለ ይሓስብ ኣነ። ልቋንቋኻ፣ ልቅኔ፣ ልዚ ኣብ ሃገረ ሰብ ከይድካ ተግንዮም በለሃ ላበልካ ተውግዐሉ ወግዒ ቅኔታት፣ እዚኣቶም ስነ ጽሑፋት፣ ኣፈ ታሪካት ለውግዑኻ ማሕበረሰብ ለለዎ። ልምንታይ እዩ ለኣርት ጠመተ ለይሃቦም? እንታይ እዩ ጸገሙ? ልምንታይ ኢና ክንጉተት ክኢልና? ባዕሉ እቲ ቋንቋ ክነዕብዮ ለይከኣልናስ ልምንታይ እዩ ኢልካ ትሓስብ? ብፍላይ ድማ ምስ ኣርት ኮሌጅ ኣተሓሒዘ ስለ ዘልዕልኩም ከኣ እየ። እቶም ናይ መጀመርያ ከባቢ ዝነበሩ ጽቡቓትን ተኸልቲ ክነልዕል ንኽእል ኢና፣ እቶም ካብቶም ተመረቑ ንሳቶም ኢና። ብድሕሪኡ ለሎ ኸ ልብል ነገር ኸ ልምንታይ ኢለ ዓንበበ? እወ፣ ብድሕሪኡ ዘሎ ጥራይ ከይኮነስ፣ እቶም ናይ መጀመርያ እውን እኹል ቦታ ኣይተዋሃቦም እዩ። ዋላ ጽቡቕ ሰርሑ ይበሃል፣ ዋላ እነ ተኸልቲ ነጋ፣ ዋላ እነ ተመስገን ዩሱፍ፣ ጽቡቕ ብርኪ ግን ኣይተዋሃቦም እዩ፣ ጽቡቕ ደረጃ ኣይተዋሃቦም እዩ። ማለት ክበጽሕዎ ዝግባእ ብርኪ ኣይበጽሑ እዩ። እነ ተኸልቲ ምሳሌ እዮም፣ ብዙሕ ስራሕቲ ዝሰርሑ ሰባት እዮም። ንሳቶም እስካዕ ሕዚ ብእግሮም ከርተት እናበሉ፣ እስካዕ ሕዚ ንባዕሎም ዝኾነ ነገር ዘይብሎም፣ ንባዕሎም ዝኾነ ገዛ፣ ንባዕሎም ዝኾነ ነገር ዘይብሎም፣ እቲ ካሊእ ሓድሽ ትውልዲ ብኣኣቶም እውን ተስፋ ይቖርጽ እዩ። እቲ ሽዑ ግዜ ይሕሽ ነይሩ፣ እወ፣ ይሕሽ ነይሩ። ብዙሕ ምንቅስቓሳት፣ ብዙሕ ጻዕርታት ገይሮም እዮም። ተመስገን ዩሱፍን ተኸልቲ ነጋ ግን ክንዲ ድኻሞም ናይ ረሃጽ ፍረ ጻሞም ኣይረኸቡን። እወ። እቶም ሕዚ ዘለዉ ከኣቶም እንታይ እዮም ክመሃሩ? ምክንያቱም እቲ ቀዳማዋይ ኣብ ጽቡቕ ብርኪ ተበጺሑ እዩ፣ እቲ ዳሕረዋይ እውን ተስፋ ዝገብር። ዝገደደ እዩ እናኾነ መጺኡ። ተመሪቅካስ ምንም ናይ ስራሕ ዕድል ዘይትረኽበሉ ብርኪ ኣሎ። እዚ ሓቂ እዩ፣ ግልጺ ሓቂ ዝኾነ ኣርት ስኩል ተምሃሮ ዝተመረቑ ኣብ ምንታይ ብርኪ ኣለዉ ተልክዮም፣ ኣብ መቐለ ተሪእኽዮም፣ ኣብ እንዳ ቡና ኮፍ ኢሎም እዮም ዝውዕሉ። ድሌቶም ለለዎም ይናገሩ፣ ግን ዝሰርሕሉ ባይታታት ምቹው የኾነ እዩ። ምቹው የኾነ እዩ። ርእሱ መዘዝ ዓይኒ እዩ ዝብል። ያው እቲ ዋና ገጸ ባህሪ ከማኻ ብዓይኒ ፍቕሪ ዝተሓሰየ ካራክተር እዩ። ጠቕላላ ታሪኽ እውን ኣብ ናትካ ህይወት ዙርያ ዝጠንጠነ እዩ። እዚ ካብ ሓቀኛ ታሪኽ ተደሪኸ ዝጽሕፎ ዘለኹ ድርሰት ህይወት ንክህልዎ ዝተሰምዐካ ኩሉ ነገር ትነግረኒ። እቶ ትያትር ኣልዒልና ነርና መዋእል። ዝተወሰነ ኣብዚ ኣዲስ ኣበባ እውን ሓደ ክልተ ትያትራት፣ ምናልባሽ እውን ንባዕለይ እውን ተሳተፍኩሉ መድረኽ ነይሩ ኣብ ሜጋ ኪነ ጥበባት። ግን በቃ ውሑድ እዩ ተሳቲፈ ንምባል እውን ኣፍካ መሊእካ ንምንጋር እውን የሰክፈካ እዩ። ከም ማሕበረሰብ፣ ዓብዪ ዝኾነ ማሕበረሰብ እኒኤና ላበልካስ ኣርት ገፊሕ እዩ ላበልና፣ ኣብ ናይ ትያትር ተሪእና ግን ኣብ ናይ ትግርኛ ለለ ትያትር ለለ ዝሕቱል ኮይኑ ትሪኦ። ዝተወሰና ጥራይ ተሪኤን ነይረን እሞ እስቲ ምስ ናይ ትያትር ኣተሓሒዝካ ኸ ሓሳባት ይህልውካ ዶ ወይ ተሳተፍካሉ መድረኻት ሃልዮምካ? እወ፣ ትያትር፣ ያው ናይ ትያትር መድረኽ ክህሉ ኣለዎ። ትያትር ክትሰርሕ፣ ናይ ትያትር መድረኽ፣ ፊልም ክትሰርሕ፣ ሲኒማ ቤት ክህሉ ኣለዎ። ብትግራይ ደረጃ ዝኣክል ዋላ ኣብ መቐለ ናይ ባህሊ ማእከል የለ። ንኣብነት ኣማራ ክልል ተሪእኻ ሙሉ ኣለም ባህሊ ማእከል ዝበሃል እኒኦ። ዝተፈላለዩ ክስታያት፣ እወ። ኣብ ትግራይ እስካዕ ኸዚ የለይ። ትኹረት ለይ ምግባር እዩ ማለት ህዝቢ ክዘናግዐሉ ዝግባእ ተቋም ልክዕ ከም ናይ ስብሰባ ኣዳራሽ ወይ ናይ ካሊእ ኣዳራሽ ዝስራሕ ንኪነ ጥበብ እውን ናይ ትያትር ማለት መህነፂ እዩ። ነቲ ሕብረተሰብ ዝሃንፀሉ እዩ ትያትራት። የለን። ብዙሕ ትያትር ዝሰርሑ ንኣብነት ተመስገን ዩሱፍ ተልዒለ ብዙሕ ትያትራት ይሰርሕ። ግን መርአይ የለን። ነንዶ ኣብ ዞባታት ኸድካ፣ ሽረ፣ ዓዲግራት፣ ኣክሱም ትብል፣ ኣብ መቐለ እዛ ዋና ከተማኻስ ቋሚ ሲኒማ ቤት የለይ። ሓቀየ ማለት ክህሉ ኣሎ። በቃ፣ ነቲ ሲኒማ ተባሂሉ ባህሊ ማእከልስ ክህሉ ክቋቋም ኣሎ። እወ፣ እቲ መንእሰይ፣ እቲ ማሕበረሰብ ጠመተ ገይሩ ክስራሕ ኣለዎ። ህንፀት እዩ፣ ህንፀት ኣእምሮ እዩ። ህንፀት ዓዲ ክስታይ ልብልስ በተሓሳስባ፣ በመላኻኽታ ኣእምሮኻ ክህነፅ ተሎ እዩ። እና እስካዕ ክንድኡ፣ እስካዕ እዚ ዘመን፣ እስካዕ እዚ ግዜ፣ ሕዚ ይኾነ ክኾን ዝግብኦ። ናይ ባህሊ ማእከል ካብ ቀደም ጀሚሩ ክህሉ ኣሎ። ቲያትር ሰራሕተኛታት ክህሉ ኣሎ። ቲያትር ዘቕርብሉ መድረኽ ክህልዎም ኣሎ። ዋላ ሕዚ ቲያትር ዝሰርሑ ሰባት ፈቐዶ ሆቴላት ከርተት እናበሉ ኣዳራሽ እናለመኑ፣ ብዙሕ ጸገማት እናሓለፉ እዮም። ነንዶ ትከትርፍሉስ ነቲ ወጪኦም መሸፈኒ ዝኾኑ ኳስ ኸሲሮም እዮም ልምለሱ። ብዙሕ ቲያትራት ተሰሪሖም እዮም። ብዙሕ ፊልምታት፣ ፊልም ሰሪሕኻ ሲኒማ ቤት መርአይ ትስእነሉ ባይታ እዩ እኒኦና። እዚታት ክስተኻኸል ኣሎ ማለት ንዕቤት ኪነ ጥበብ ቋንቋና እንድዩ። በቃ ቅድሚያ ክንወለል ኣለና ኮት ናብ መበቀል ስልጣኔ ኪነ ጥበብ እዩ። ቅድሚያ ክንወለል ኣለና፣ ትኹረት ክንገብረሉ ኣለና። ነቱ መንእሰይ ህንፀት እንድሕር ንደሊ፣ መንእሰይ ዝውዕለሉ ቦታ፣ ዝህነፀሉ ቦታ የድሊ እዩና። እሱታት ትኹረት ለይምግባሩ ኣብ ዕቤት ኪነ ጥበብ ቋንቋ ትግርኛ ዓብዪ ጽልዋ ኣሕዲሩ እዩ እየ ልብል። ቲያትር ስለዚ ንድሕሪት ተጎቲቱ ኢና ንድሕሪት ተጎቲቱ፣ ብጣዕሚ ንድሕሪት ተጎቲቱ ኢለ እየ ልሓስብ። ብጣዕሚ ብዙሓት ተስፋ ቆሪጾም ዝሓደግዎ ኣለዉ። ብጣዕሚ ብዙሓት ኣብ ዝተፈላለየ ካብቲ ሞያ ወፂኦምስ፣ ናብ ወጪ ዝኸድሉ፣ ናብ ካሊእ ሞያ ዝተሳተፍሉ ምኽንያት እንታይ እዩ ተባሂሉ፣ በቃ፣ ምቹው ባይታ ዘይምምችቻው እዩ። ዕድመ ልክዕና እስካዕ ኸዚ ንቃለስ ዘለና ዝተወሰነ ሰባት ክንህሉ ንኽእል። እሱ እውን ተስፋ ለይምቑራፅና እዩ እምበር ብዙሕ መሰናኸላት ኣሎ እና፣ ኣብቲ ዝሓለፈ ግዜ ዝነበረ ነገር ድሕሪ ኸዚ ክድገም የብሉ እዩ ማለት ንሕዚ ግዜያዊ ምምሕዳር እውን ንዕቤት ኪነ ጥበብ ቋንቋ ትግርኛ ጠመተ ክህብ ኣሎ ኢለ እየ ዝሓስብ። እና ጠመተ ዘይምሃብ እዩ ንክዳኸም ቲያትር ጨሪሱ እስካዕ ምጥፋእ ለበፅሐሉ በዓል ሞያታት እናሃሎ ናይ ቲያትር በዓል ሞያታት ቲያትር ዝስርሐሉ ግዜ ጠፊኡ። ቲያትር ዝስርሐሉ መድረኽ ጠፊኡ። እንታይ እዩ? ዕንቅፋታት ምብዛሕ፣ ምቹው ባይታ ዘይምህላው እዩ ኢለ እየ ዝኣምን። ተመስገን እኮ ለጋስ ፍቕሪ ጥራይ ከይኮንስ ባዕሉ እውን ፍቕሪ እዩ። ትማሊ ምሸት ሕለፍናዮ ላይፍ።